ሰላም ንሕና ኣድያምን ኣማንን ንበሃል ኣብ ኔዘርላንድ ኸዓ ቁሩብ እዋን ጌርና ኣለና ኣብ መጀመርያ ኣብ ኔዘርላንድ ኩሉ ነገር ከመይ ይግበር ክንርድኦ የጸግመና ነይሩ ስለዚ ኢና ኸዓ ብኸምዚ ኣገባብ ብዛዕባኡ ዝምልከት ሓበሬታ ክንህበኩም ደሊና እሩም ኣገባብ ርክባት ኣብ ኔዘርላንድ ኔዘርላንዳውያን ነንሕድሕዶም ብኸመይ ኣገባብ ርክባት የካይዱ ከምኡውን እንታይ ከኣገዳሲ ኮይኑ ይረኽብዎ ምፍላጥ ኣገዳሲ እዩ እዚ ኸዓ ጌጋ መረዳእታ የወግድ ኣብ ኔዘርላንድ ሓደ ግዜ ካብቲ ንስኻ ዝለመድካዮ ፍሉይ ብዝበለ መንገዲ ይገብሩ እዮም ንኣብነት ነንሕድሕዶም ክዛረቡ ከለዉ ገጽ ንገጽ ይረኣዩ ምዝኾነ ሰብ ሌላ ኣብ ትገብረሉ እዋን ንኣብነት ምስ ሓኪምካ ኣትሪር ኣቢልካ ኢዱ ብምጭባጥ ሰላም በሎ ከምኡ ድማ ትኽ ኢልካ ጠምቶ ኮፍ ኢልካ ትዛረብ ወይ ትሰምዕ ኣብ ዘለኻሉ እዋን ትኽ ወይ ሰጥ ኢልካ ኮፍ ክትብል ይግባእ ብኸምዚ ኸዓ ኣኽብሮትን ተገዳስነትን ከም ዘለካ ተርኢ ማለት እዩ ኣብ ኔዘርላንድ ኣትሪር ኣቢልካ ሰላም ምባሃሃል ገጽ ንገጽ ምረኣይ ከምኡውን ትኽ ኢልካ ኮፍ ምባል ኣገዳሲ ኮይኑ ይረኽብዎ እዚ እንተዘይጌርካ ግን ተገዳስነት ወይ እውን ኣኽብሮት ዘይብልካ ገይሮም ይሓስብዎ በዚ ምኽንያት ከዓ ምናልባት እውን ንኸይሕግዙኻ ይደልዩ ይኾኑ እዮም ኣብ ኔዘርላንድ ኣብ ግዜኻ ምምጻእን ከምኡውን ቆፀራ መሓዝን ኣዝዩ ኣገዳሲ ኮይኑ ይረኽብዎ ስለዚ ቆፀራ ኣብ ዝህልወካ ግዜ ንኣብነት ምስ ዶክተር ወይ ሓኪም ስኒ ወይ እውን ምስ መምሕዳር ኣብ ግዜኻ ክትመጽእ ኣለካ ደንጊኻ እንተ መጺኻ ወይ እውን ጠቕሊልካ እንተ ዘይመጺኻ ሳዕቤኑ ከቢድ ክኸውን ይኽእል እዩ ምናልባት እቲ ናይ ስኒ ሓኪም ኣብታ መዓልቲ ክሕግዘካ ዘይክእል ይኸውን ወላ ኣይተሓከም ግን ግድን ትኸፍሎ ክፍሊት ክህሉ ይኽእል እዩ ስለዚ ኣብ ዝኾነ ቆፀራ ኣብ ግዜኻ ተረኸብ በዚ ከዓ ኣወንታዊ ጦብላሕታ ወይ ኣረኣያ ብምፍጣር ኣድለይቲ ዘይኮኑ ጸገማት ኣወግድ